ሰላም፣ ናሎማዓንቲ ሒዘልኩም መጻኹ ቪድዮ ብጣዕሚ ዘሐጉስ፣ ብጣዕሚ ደስ ዝብል ቪድዮ እዩ። ንሓፍትና ሓበን ዝቐተላ ወዲ ኣብ ከተማ ደሴ ብቁጽጽር ፖሊስ ኢድ ኣትዩ እኒኦ። ብጣዕሚ ደስ ዝብል ዜና፣ እዚ ቀታሊ እዚ ኣብ ደሴ ከተማ ብሓይልታት ጸጥታ ከም ሰበር፣ ሰበር፣ ሰበር ዜና እኒአና ማለት እዩ። ናብ ኩሉ ሰብ ንክበጽሕ ሼር፣ ሪፖስት፣ ኮፒ ሊንክ ግበርዎ። እዚኦምን ከምዚኦም ዝመሳሰሉ ቪድዮታት እኒአው ክንርኢ ኢና። ተኽኢልኩም ናብ ብዙሕ ሰብ እንተ ክበጽሕ እዚ ቪድዮ እዚ ኮፒ ሊንክ፣ ሼር ላግበርኩም ጀምሮ። ንኸድ እስከ ናብ ቪድዮና። ሰብኣውነት ቀርዩ ሞት ኮይኑ ባህልና፣ ርሒቕና ካብ ዓለም ስኢንና ሕልና፣ ምቕታል ምድፋር ኮይኑ ዕለታዊ ዜና። ኣሽምባይዶ ንጓል ነታ ልዑል ክብራ፣ ደርሆ ክትሓርደሉ ለፍለሐካ ካራ፣ መቕተሊ ሓፍተይ ኮይኑ ኣብ ልዕሊ ምድፋራ። ዋ፣ ኣቱም ሰባት፣ ዋላ ካብ መንግስቲ ተሰኣና ፍትሒ፣ ዝኹሉ ጭካነ ፈጣሪ ንፈርሒ፣ ተዓሚጻ ተደፊራ፣ ተደብርያ ተቐቲላ። እዚ ድዩ ኮይኑ ዕጻ፣ እዚ ድዩ ኮይኑ ዕድላ? እስኪ ፍትሒ ንበል፣ ዓው ኢልና ብሓደ፣ ምንም ኣይመጸናይ ካብዚ ልገደደ። ፍትሒ! ምዃኑማ ነይርካ ሓወይ ወዲ ዓደይ፣ ታይ እሞ ይገበር ኾንካ በላዒ ቃልቶም ብጾተይ። ኣነስ ልደለኹ ከም ጓል ሄዋን ወሊደ ክዘምድ፣ እስኻ ግን ጌርካኒ ሓሙኽሽቲ ሓመድ። እስቲ ንገረኒ ታይ እዩ በደለይ? ወይስ እዚ ክኾን እዩ ተሰዊኡ ዝጽቡቕ ጀግና ሓወይ? ሓወይስማ ወጺኡ ምእንቲ ኣነ ምእንቲ ኣሕዋቱ። ታይ እሞ ይዓብስ ኾንካ ዓጻፊ ዕጽማቱ። እዋ፣ ዓደይ መረበተይ ኮይና እስሪ ቤተይ። ወጺኤ ከይሰርሕ ይረኣያኒ ተን ዕሸላት ኣሕዋተይ። በዚ ዶ ሓረደኒ በዚ ዓመጸኒ ኮይኑ ስግኣተይ። እሞ ኣነ እነኻ፣ እሞ ኣነ ውላድኻ፣ እሞ ኣነ ሓፍትኻ፣ እሞ ኣነ በዓልቲ ገዛኻ፣ ናብ ማን ዶ መተገብአኒ እቲ ትገብረኒ ዘለኻ? ዘቡ፣ ኣረ ይትፍርሕ ሓውና እዩ። ሓወይ እኮ እዩ፣ ኣብርሽ እኮ እዩ። ተላሊ ኣብርሸይ። በይዛኻ ሓግዘና ኣብርሽ ሓወይ። እንታይ ዶ ኮንኩም? ለዓብ ተደፊሮምና ኣብርሸይ። ለዓብ ተደፈረና ደግሊልና ተሓወረና ኣብርሽ ሓወይ ሓግዘኒ። ማንም ይኹን ማንምማ ክነግሮ ኢና። ኣብርሸይ፣ ክዳን ደሪበ መጻ። ጨለሽ። ሓንቲ ከይትናገር ነጊረኪ ኣለኹ። ሰምሃር በቃ ከይደ ድሕና። ንዐይ ሳሪ፣ ሎማዓንቲ ትምህርቲ ትኸድን። ዋ፣ ሎሚ እንታይ ሎማዓንቲ እኮ እዩ ግድን ፈተና። ኖ፣ ኖ፣ ሎማዓንቲ ምስ ዘሎ ኩነታት ኣይትኸድን። ዋ፣ ግድን ክኸድ ኣለኒ። ኣይትኸድን እኮ ኢለኪ። ሓፍተይ መዓረይ፣ ጨኪነልኪ እኮ ኣይኮነን፣ ፈሪሐልኪ እየ እምበር። ተማሂርኪ ኣብ ዓብዪ ደረጃ ክትበጽሒ ዘይደሊ ኮይኑ እኮ ኣይኮነን። ግን ከኣ ጓል ኣንስተይቲ ወጺኣ ኣብ ዘይትኣትወሉ ግዜ ወጺኺ ብኡ ጌርኪ ከይትተርፊ ሰጊኤ። ሓይማ ድያ ሞይታ ኢልኩም ትጥየቑኒ ዘለኹም ሰባት፣ ሓበን ሓይማ ኣይኮነቲ፣ ተቐቲላ እያ ሞይታ ቅድሚ ክልተ ብጣዕሚ ዘሕዝን ዜና እዩ። ኣብ ቅድሚ ኣምላኽ ሞት ብጣዕሚ ቀሊሉ ኣቃሊልናዮ። በጃኹም የሕዋትና ኣይንቕተል። እንድዒ ኣብዚ ሶሻል ሜድያ ክዘውር ቀንየስ ቀቲልዋ፣ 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 ሞይታ ተረኺባ፣ ኣብ ቅድሚ ደቃ ብኻራ ገይሩ ቀቲልዋ። ኧረ ኣሕዋት እንታይ ኢና ንኸውን ዘለና? ሞት ካልኣይ የብሉን፣ ፕሊስ። ቀጺለ ክብሎ ዝደሊ ኸኣ ንመላእ ስድራ ቤት ጽንዓት ይሃብኩም። ፍትሒ ንሓበን፣ ፍትሒ ንኹለን ኣሕዋትና። በቃ ብጣዕሚ ደጋጊመ ክብሎ ዝደሊ ነገር ተሎ ግን በጃኹም ኣይንዓሹ። ካብ ሞት ዝርከብ ነገር ወላ ሓንቲ የለን። ሞት ስቓይ ሓዘን ሒዙ እዩ ዝመጽእ። ፕሊስ። ፍትሒ ንደቂ ኣንስትዮ ትግራይ። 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 ፍትሒ ንሓበን። ፍትሒ ንሓበን። እዚ ቪድዮ እዚ ትርእይዎ ኣሕዋት ኩላትኩም በብዘለኹሞ ከምዚ ዓይነት ኣድማ ክትገብሩ ብኽብሪ ንሓትት። እና ኩላትና ሼር፣ ኮፒ ሊንክ፣ ዱዌት እናገበርና ፍትሒ ንደቂ ኣንስትዮ ትግራይ። ፍትሒ ንደቂ ኣንስትዮ ትግራይ። ጭልግዕ ሸዊት ብርሃን ዓይኒ ስድራ፣ ከም ማይ ንግሆ እንከለኺ ሓራ። ከምቲ ኣብ ላዕሊ ንሪኦ ዘለና ምስሊ ማለት እዩ፣ ፕሬዚደንት ጌታቸው ረዳና ዶክተር ደብረጽዮን ገብረ ሚካኤል ምስ መራሕቲ ሃይማኖት ኣቦታት ሎማዓንቲ ተጋንዮም ነይሮም። እቲ ጉዳይ እንታይ እዩ? ዘለና ናይ ፖለቲካ ኣፈላላይ ብምርዳእ ክንፈትሖ ኢና ኢሎም ብከፊሉ ተስፋ ሂቦምና እኒአው። ኣነ እንታይ ክናገር ደልየ መፅአ፣ መብዛሕትና ሰባት ማለት እዩ ኣብ ጎኒ ጌታቸው ረዳ፣ ኣብ ጎኒ ደብረጽዮን ኣለና እናበልና በየከባቢኡ፣ በየወረድኡ፣ በየዞባኡ ማለት እዩ ብዙሕ ና ድጋፍ ሓይሊ ነርኢ ነርና ማለት እዩ። ሕዚ ድማ ኣብ ልዕሊ ደቂ ኣንስትዮ ኣሕዋትና ዝግበር ኣሎ ፆታዊ ዓመፅ፣ ቅትለት፣ ኮታስ ብዙሕ ነገር ማለት እዩ። ለይማንነትና፣ ለይባህልና ዝፍፀም ነገራት ከም ንቃወሞ ክነርኢ ከም ዘለና፣ ና ግዜያዊ ስምዒት ዘይኮነስ ና ልብና ኣብ ገዛና ከም ዝበፅሐ ስምዒት ጌርና ክንሰርሕ ከም ዘለና እየ ክናገር መፅአ። የቐንየለይ። እዚኣ እዛ ነገር ባይዘ ኣሕዋት ማለት ካብ ልብኻ በቃ ብደንቢ ተቃዊምካ ምናምን እንተኮይኑ ማለት ፍትሒ ክመፅእ እዩ፣ በርግጥ ክመፅእ እዩ። ኣነ እዛ ና ቲክቶክ ነገር ትድብረን ነገር ማለት ሰሙን ወይ ክልተ ሰሙን ትኾን፣ ኧረ ሰሙን ኣይትማሊ ፍትሒ ምናምን ትበሃል። ድሕር ሰሙን እዛ ነገር ትርሳዕ ማለት እዩ። እዞም ቤተሰብ እዞም ምንም ፍትሒ ለይግነዩ ምናምን ይቐርዩ። እዚ ነገር ላተረስዕ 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 ይኸድ ኣብ ማንም ኣብ ሶሻል ሚድያ ተኮይኑ ማለት እዩ። እና ሕዚ ዳ ተኽኢልኩም ኩልና ማለት እዩ ካብ ልብና በቃ ፍትሒ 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 እስኪ ፍትሒ ፍትሒ ንኹነን እዘን ኣሕዋትና። በቃ ተሪኹሞ ኣብ ቀፃሊ ላኸደ ላኸደ ምንም ክገድድ እምበይ ምንም ኣይቐንስ እዩ እዚ ነገር። ርኢኹሞ ኢኹም ይኾን ዶ በቃ ይፍፀም ዶ ይፍፀም ዶ ይፍፀም ዶ እዚ ነገር ምንም ቀስ ብቐስ ምንም ላገደደ እምበይ ላቐነሰ ዝኸድ ነገር የለይ፣ ምንም ነገር የለይ። እስኪ ኣብዚ እኒው ቪዲዮታት እኒው እስኪ ንርአ። የ19 ዓመቷን ሀበንን የገደለው ግለሰብ ይሄ ነው። እስካሁን ግን አልተያዘም። ፖሊስ በፍለጋ ላይ ይገኛል። እሱን ሁላችሁም ሼር፣ ኮፒ ሊንክ እያረጋችሁ ይሄ ሰውዬ እንዲገኝ የበኩላችሁን አስተዋጽኦ እንድትወጡ እጠይቃለሁ ማለት ነው። እንግዲህ ግድያው በአሰቃቂ ሁኔታ ነው የተፈጸመባት ሀበን። እስካሁን ግን ፍትህ ማግኘት አይደለም፣ ልጁ እንኳን ተፈልጎ አልተገኘም። ስለዚህ መጀመሪያ ከዚህ መጀመር ስላለብን ልጁ ተፈልጎ እንዲገኝ ሁላችንም ይሄንን ፎቶ ሼር እናርግ እያልኩኝ እጠይቃለሁ። እዚ ኣሕዋት ዝፀንሐ ቪድዮ እዩ፣ ዝነዓንቶ ቪድዮ ኢና ቅድሚ 6 ሰዓት ምናምን ቪድዮ እዩ። እዚ ቆልዓ እዚ ተታሒዙ እኒኦ። እስኪ ቪድዮታት እኒኦ ሎም እስኪ ንረዮም እስኪ። ከምዚ ጌራ ወሲዳትለይ። ዝኾነት ጓል ክትቀርባ ከለኻ ንብረት ኣይኮነትን፣ ክትውንን ኣይትቐርባን ኢኻ። ትቐርባ ኢንቨስት ትገብር። ኣይፈተወትካን ኣብ መንጎ ክትከይድ ትኽእል ዶ? እወ ትኸይድ። ኣኸለ። ንስኻ ኸኣ ከምኡ። ጓል ከኣ ከምኡ ንሓደ ወዲ ትቐርብዮ። ፍቕሪ ደሊኺ፣ ጽቡቕ፣ ተሰለጠኪ፣ ጽቡቕ፣ ተዘይሰለጠኪ ኸ? Nothing is permanent። ዕድሜኻ፣ መልክዕካ፣ ህይወትካ መዓልታዊ እንዳሞተ እዩ ዝኸይድ። ኣብ ህይወት ድማ መስዋእቲ መዓልታዊ። ሓንቲ ጓል ክትከይድ እያ፣ ክትጉዳእ ኢኻ። ዓመት ድዩ፣ 2 ዓመት ድዩ፣ ዋላ ሙሉእ ዕድሜኻ ዘይክትርስዓ ትኽእል ኢኻ። ብዛዕባ ፍቕሪ ዘለኩም ኣረዳድኣ ቀይርዎ። ፍቕሪ ዋንነት ኣይኮነን። ንሓደ ተፍቅሮ ሰብ ካባኻ ከይዱ፣ እንድሕር ደኣ ምስ ካልእ ሰብ ሕጉስ ኮይኑ፣ እንድሕር ናይ ብሓቂ ተፍቅሮ ኮንካ፣ ጻዕዳ ጽናሕካ ኣኸለ። እንተ ደኣ ናት፣ ተወዲኣ። ሓንቲ ጓል ግን ምሳኻ ምስ ቀረብካያ ኦብሰስድ ኣይትኹን። ፍቕርን እስኪ ላፍተን ቪድዮታት ክወስደኩም እስኪ። ብጣዕሚ ደስ ዝብል ዜና፣ እዚ ቀታሊ እዚ ኣብ ደሴ ከተማ ብሓይልታት ጸጥታ ከም ዝተሓዘ ኢንፎርሜሽን በጺሑኒ ኣሎ። እዚ ኢንፎርሜሽን ድማ ጽጹይ ከም ዝኾነ፣ ትኽክለኛ ኢንፎርሜሽን ከም ዝኾነ ክሕብረልኩም ይፈቱ። ህዝብና ካብ ዝተፈላለዩ ጭንቀትን ውዝግብን ንኽተግልል በዚ ኣጋጣሚ ክሕብረልካ ይፈቱ። እንኳዕ ደስ በለኩም፣ ደስ በለና። እዚ ኢንፎርሜሽን እዚ ሓቂ እዩ። እንድሕር ሓሰት ተኾይኑ ከዓ ተሓታትነት ኣነ ኣለኽዎ ማለት እዩ። የቐንየለይ። ሰላማት ኣሕዋት፣ ሓበን ሓፍትና ብግፍዒ ቀቲሉ ዝነበረ ተጠርጣሪ ዳዊት ዘርኡ ዝተባህለ ግለሰብ ኣብ ከተማ ደሴ ኣብ ቁጽጽር ስር ውዒሉ እኒአ፣ ተታሒዙ እኒአ እና ናይ ደሴ ከተማ ፖሊስ ዝገበርኩሞ ተጋድሎ ካብ ልቢ ነመስግን። የቐንየልና። ሰበር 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 ዜና እኒአና ማለት እዩ። ናብ ኩሉ ሰብ ንክበፅሕ ሼር፣ ሪፖስት፣ ኮፒ ሊንክ ግበርዎ። ከምቲ ንፈልጦ ዳዊት ዘሪሁን ዝበሃል ንሓፍትና፣ ንእስቲ ሓፍትና ሓበን ቀቲልዋ ተሰዊሩ ነይሩ። ከምቲ ንፈልጦ ናብ መቐለ ፖሊስ ኮሚሽን ምስና ዓዲ ኣምሓራ ዝርከብ ናብ ደሴ ከተማ ፖሊስ ኮሚሽን ብምትሕብባር ተገበረ ሓገዝ ኣብ ከተማ ደሴ ሎማዓንቲ ኣጋ ምሸት ክተሓዝ ተኽኢሉ እኒኦ። ናብ ኩሉ ሰብ ንክባፃሕ ሼር በልዎ። ተሰምዐኩም ስምዒት ይኹን ክኾን ዝግብኦ ነገር ድማ ኣብ ኮሜንት ጸሓፉለይ። ቴንክ ዩ። ኣቱም ሰባት ኣይትበሉ፣ ተታሒዙ። ምትሓዝ ወይ የጥፍኦ እዩ ንመርዙ። ኣቱም ሰባት ኣይትበሉ፣ ተገንዩ። ቅድሚኡ ዝተገነዩ ታይ ኢና ተገበሩ ተራእዩ። ፍርዲ እባ፣ ፍትሒ እባ፣ እሱ እዩ ንሓፍትና ሰላማ ልህባ። እሱ እዩ ንነና ሰላማ ልህባ። ናይና ቃልሲ ንፍትሒ እዩ። ናይና ቃልሲ ንፍርዲ እዩ። ብኢዶም ሰባት ለሕልፉ፣ ናይ ኢዶም የግንዩ። ኣባይኪ ወገነይ ረኻቢት መከራ። ኣሕዋትና፣ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ።